በሪሁ ዝነብረሉ ቦታ ኣብ ሃገረ እስራኤል እዩ። እቲ ሓቀኛ ዓዱ ንኽጽሓፍ ኣገዳሲ እኳ እንተኾነ በሪሁ ግን ንዓይ ደስ ኣይበለንን እዩ ኣይትጽሓፍ ኣገዳሲ እውን ኣይኮነን ስለ ዝበለኒ ተኽኢለ ናብቲ ዛንታ ከተወኩም። በሪሁ ኣብ ክልተ ቆልዑ እዩ። ኣብ 2009 እዩ ካብ ሰበይቱን ደቁን ዓዱን ተፈልዩ ንስደት ወፂኡ ካብ ኤርትራ ምስ ካልኣዩ ብዘይ ዝኾነ መራሒ ተወጊሱ ሱዳን ከተማ ካርቱም ኣትዩ። ካብ ካርቱም 3 ወርሒ ምስ ተቐመጠ ጉዕዞኡ ንግብፂ እዩ ነይሩ። ሕጂ እውን ብዘይ ዝኾነ ፀገም እዩ ግብፂ ብሰላም ኣትዩ። ካብ ግብፂ ንእስራኤል ክኸይድ ኣብ ሲና ተታሒዙ እዚ እውን ንበሪሁ ቀሊል እዩ ነይሩ። ቀሊል እኳ እንተዘይኮነ ካብኡ ዝኸፍኡ ማዕረ ኣብ ቅድሚ ዓይኑ ህይወቶም ዝሰኣኑ ዕሸላት መናእሰይ ይርኢ ብምንባሩ እቲ ሓንሳብ ዋላ ዝባንካ እንዳተገረፍካ ምኽፋል ገንዘብ ኣዝዩ ቀሊል ኮይኑ እዩ ዝስማዕ ነይሩ። በሪሁ ነቲ ኩሉ ከርተት ሓሊፉ ዓዲ ሰባትዩ ኣነ ዝበለ ስራሕ ይጀሚሩ። ንስድርኡ ድማ ኣሽሓት ዶላር እንዳሰደደ ብሓንሳብ እዩ ብርኪ ኣትኪሉ ሰማይ ሰቒልዎም። ንበዓልቲ ቤቱ ንደቁን እሞ ካልእ ነገር እዩ ነይሩ። በዓልቲ ቤቱ ንበሪሁ ሶፍያ ትበሃል ነይራ። ሶፍያ ድፍን ተኣምሮ ኣተሓዛ ገንዘብ እንዶ ዘይብላ ኮታስ ገንዘብ ከመይ ጌርካ ኣቦትኡ ተውዕሎ ዋላ ሓንቲ ኣፍልጥ ኣይነበራን። በሪሁ ዝሰደደ እንተሰደደ ገንዘብ ዝኣኽሎም ኮይና ይስማዓን ነይሩ። በዓልቲ ቤቱ ሶፍያ ድፍንቲ ልቢ ግን ንበሪሁ ናይ ኢዱ ኣይሃወቶን። ጽጋብ ዶ ኸወደይ ማዕረ ክንድዚ ሽንድሐካ እዩ። ሶፍያ ብገንዘብ በሪሁ ክስካብ ዒፍ ኢላ ጽጋብ ዝስንጥቃ ጸጊባ ኣብ ልዕሊ በሪሁ ክልተ ንኣሽቱ መዓናጡ ዘይቆፀሩ ደቃ እቲ ዝዓበየ ወዲ 11 ዕድመ ካልእ ሰብኣይ ለሜዳ ምሸት ተቃጻጺ ውሽማ እያ ኣጥርያትሎም። በሪሁ ኣብ ልዕሊ ደቁ ኣብ ገዝኡን እንታይ ግበር ኣሎ ናይ ቀረባ ወድኑን ወደቡን ሓው ይርኢ ቁፅር ኣቢሉ እዩ ዘብፅሐሉ ነይሩ። በሪሁ ግን ኩሉ ዘረባ ሰባት ንኸይሰምዕ ገለ ፈውሲ እያ ገይራትሉ ነይራ። ሶፍያ ድፍንቲ ልቢ ኣብኡ በፂሓ እያ ትነቅሕ ነይራ። በሪሁ ቁሩብ ዋላ ከም ሰብ ሓወይ ካብ ምንታይ ተወጊሱ ከምኡ ይብል ኣሎ ኢሉ ክሓስብ ከም ዘይኽእል ኮይኑ ዋላ ሓንቲ እዩ ዘይርዶ ነይሩ። በቃ ሶፍያ ዝበለቶ እዝጊ ዝበሎ ክስካብ ዝበለ ኮይኑ ብደገ ዝመፆ ዘረባታት ሕዋቱ ይኹን ስድርኡ ከም ዘይናቱ እንዳረአየ ንሂወቱ ባዕሉ እዩ ከም ፀወታ ዳማ ተፃዊቱላ። ሶፍያ ነዚ ኩሉ ትገብሮ ዘላ ክፍኣተ ግብሪ ንበሪሁ ሓሶት እዩ ንዓይ ንዓኻን ክፈላልዩ ሓኾስ ዝብሉ ዘለዉ ቀናኣት ሓሳዳት እዮም። እምበር ኣነ ደኣ ኣይኮነን ሰብኣይ ከእቱ ቁልሕ ኢለ ኸማን ሰብኣይ እንዳማተይ ጠሚት ኣይፈልጥን። በሪሁ ሓወይ ሓደራ ነዞም ንዓይ ንዓኻን ንኸፈላልዩ ሓኾስ ዝብሉ ዘለዉ ግዜኻ ሰዊእኻ ከይትሰምዖም በጃኻ ሓሳብ ልቦም ከይተስምረሎም እንዳበለ ልቡ ጠውያ ኣይርኢ ኣይሰምዕ ገይራቶ። ሶፍያ ገባሪት ቅያን ውሽማኣ ከም ሕጋዊ ሰብኣያ እያ ትሪኦ ነይራ። ሎሚ ትጠንስ ድሕሪ 2 ወርሒ ትሰዶ። ናይ ሶፍያ ፍጥረት ዘይብላ ጨካን ኣረሚነ እያ ተቐይራ። እዚ ድማ ሰሪ ጽጋብ ብገንዘብ በሪሁ እዩ ነይሩ። ንበሪሁ እዚ እውን ቀቀሊሉ እዩ ነይሩ። እቲ ዝኸበደ ኮይኑ ኣብ ህይወቱ ሙሉእ ክርስዖ ዘይከኣለ መሪር ቃላት ህፃውንቲ ደቁ ክስካብ ብህይወት ምንዋሩ ዘጽልኦን ዘይርስዖን ዘረባ ደቁ የእዛኑ መጺኦም በሪሁ የለኻን ብደውካ ሶፍያ ቀቲላ ቀቢራትካ እያ እንታይ ትጽባህ ኣለኻ እንዳበሉ እዮም ዘናውፅዎ ነይሮም። ሶፍያ ነቶም ህፃውንቲ መዓንጣ ዘይቆፀሩ ደቃ ነቲ ምሸት ዝመፀ ውሽማኣ እዚ እዩ ኣቦኹም እንዳበለት እያ ትነግሮም ነይራ። ንሳቶም ድማ ሓቂ መሲልዎም ምስሊ ናይ በሪሁ ኣብ ርእሶም ብጣዕሚ ሃሳስ ስለ ዝነበረ እቲ ጸጋይ ዝበሃል ውሽማኣ ንሱ እዩ ኣቦና ኢሎም ኣብ ርእሶም የሚኖም ጸኒሖም። በሪሁ ካብ መዓልትታት ሓደ መዓልቲ ናብ ሶፍያ ደው ኢሉ ኣራኸብኒ እስኪ ምስቶም ደቂ ምስ በላ ኢቤን እዩ ዝበሃል እቲ ወዲ 11 ዓመት በኽሪ ወዱ ቀዳማይ ድማ ኢቤን እዩ ረኺብዎ። በሪሁ ያ ኣቦ ኮይኑ ንዓኣቶም ኢሉ ኣብዘይ ስደት ተሰዲዱ ደቀይ ጠምዮም ደቀይ ቆሪሮም ደቀይ ከይጠሚኒ ደቀይ ከይቆርኒ እንዳበለ ለይትን መዓልትን ከይደቀሰ እንዳሓደራ ኢቤን ወዱ ልክዕ በቲ ሶፍያ ዝመልአቶ ዘረባ እይተዛሪብዎ። በሪሁ ሄሎ ኢቫና ወደይ ከመይ ኣለኻ ኢሉ ምስ ሓተቶ
ኢቫና ዘይ ከም ዕድሚኡ ቀምቃም ዘረባይ ቆልዓ እዩ ነይሩ። ቀምቃም ተዛራባይ ቆልዓ እዩ ነይሩ። ጽቡቕ መን ኢኻ ኢሉ ሓተቶሞ። በሪሁ ድማ ኣነ በሪሁ ኣቦኻ እየ ዝወደይ በሎ። ኤቨን ተቐብል ኣቢሉ ኣቦይ ደኣ ጸጋይ እንድዩ ምሽ ደማማ ኢሉ ንሶፊያ ሓተታ። ሶፊያ ነታ ቴሌፎን ካብ እዝኒ ኤቨን መንጢላ ነቲ ዘረባ ከተጠፋፍእ ኣለኻ ዶ በሪሁ በለቶሞ። በሪሁ ግን ኣብኣ ኣይነበረን። ብዘረባ ናይ ኤቫን ወዱ ርእሱ ጽርውርው ኢልዎ ቀጥታ ነቲ ዘረባ ናይ ሓጎስ ሓዉ ናይ ስድሩኡን እዩ ዘኪሩ። ሰበይትኻ ምስ ጸጋይ ወደየ ክስቶ ትዘውር ኣላ ዝበልዎ ሓቂ ምዃኑ ልክዕ ካብ ዘረባ ኤቨን ወዱ እዩ ኣረጋጊጹ። ቴሌፎን ኣብ እዝኒ ዓጺዩ ድማ ንበይኑ ኣብ ድቕ ዝበለ ህውታታ ኣትዩ ሰብኣይ ሙሉእ ክበኪ ከስተንትን ክነብዕ እዩ ጀሚሩ። ኣሕ እዋይ ኣነ በሪሁ ሶፊያ እንበኣር ብደምሪ ጸስደድ ኩልኪ ገንዘብ ጸጊግ ተጻዊት ክለይ ኣነ ከይጠሚኒ ከይቆርኒ ኢላ 24 ሰዓት ብክልተ ገጸ እንዳተጻፋዕኹ ሰሪሕ ስደድ ኩልኪ ገንዘብ ሲ መጻወቲ በዓል ጸጋይ ጌርክዮ ሕሉፍ ሓሊፍኪ ከዓነቶም ደቀይ ጸጋይ እዩ ኣቦኹም እንዳበልኪ ኣቦነቶም ንኸይፈልጡ ኣረሲዕኽዮም ደሓን በሊ መዓልቲ ከተጸበይሉ ፈኸረ ወዲኡ ናብ ሓጎስ ሓዉ ደወለ። ሓጎስ ሓዉ ድማ ሄሎ በሪ ሓወይ ከመይ ቀኒኻ ኢሉ ምስ ሓተቶ በሪዩ ጽቡቕ እንተቐነየ ዋላ ኣብታ ሰዓት እቲኣ ግን ብደው ዝሞተ ሬሳ ኮይኑ እዩ ዝስማዕ ነይሩ። ንኣምላኹ ንኸይቐይም ግን ጽቡቕ ደሓንየ ሓጎስ ሓወ ይበሎ። ኣብኡ ከሎ እዩ ድማ ዘረኡ ቀጺሉ ሓጎስ ሓወይ ይቕረ ክበረለይ ኩሉ እቲ ትብለኒ ዝነበርካ ብግዚኡ ክሰምዓካ ዘይምኽኣለይ ሎሚ እዩ ኩሉ ዝርዳእኒ ዘሎ። እስኪ ኩሉ ይዕልለኒ እቲ ጸጋይ ዝበሃል ወደያ መሓርዝቂ ምስ ሶፊያ እንታይ ዓይነት ረክብ እዩ ዘለዎም ኢሉ ምስ ሓተቶ ሓጎስ ድማ ንበሪሁ ሓወይ ኣነ እኮ ኩሉ ነጊረካ እያ ግን ክትሰምዐና ኣይከኣልካን እምበር ሶፊያ ደኣ ዓዲ ሙሉእ ፈንፊንዋ ንዓና ከይተረፈ እንታይ ኢኹም ትጽበዩ ዘለኹም ነቲ በሪሓውኩም ክስካብ እንታይ ትገብሩ ኢኹም ትጽበዩ ዘለኹም ክስካብ ቆርበቱ ቀሊጣት ወልዖን እንዳበሉ ኣጽሚሞምና እዮም ኣቦይን ኣደይን ከዓ ግደፎም ደም እዮም ነቢዖም በሪሓወይ ከዓ ኣይሓገዝካናን በቃ ምስ መዓቢኻና ደሓን ዝሓለፈ ውሕጅ ይውሰዶ እንቋዕ ጥራይ ሕጂ ኩሉ ፈለጥካ እምበር እዛ ረሳሕ እዚኣስ ዋላ ሓንቲ እያ ዘይትደልየካ በሪሓወይ ካብ ሎሚ ኣይነሕልፋን ኢና ካብቲ ገዛኻ ጓሕጒሕና ክነውፃ ኢና ምስ በሎ በሪሁ ስምዒቱ ሕርቃኑን ክቆጻጽር ኣብ ዘይኽእለሉ ደረጃ በፂሑ ስለ ዝነበረ ንሓጎስ ሓዉ ዝመሰሎ ንኽገብር ሙሉእ ሓላፍነት ይሂብዎ። በሪሁ እንዳነብዐ ሓጎስ ሓወይ ዘለኽዎ ጓሂ እንቋዕ ኣይትሪኦ ኣነ ኩሉ ዝመስለካ ክትገብር ናባኻ ገዲፈዮ ኣለኹ ሓጎስ ሓወይ ዝመስለካ ግበር ኢሉ ኩሉ እቲ ዝግበር ግበር ኢሉ ሓላፍነት ናብ ሓጎስ ሓወይ ምስ ይሕለፎ። ካልኣይ ክፋል ይቕጽል። ክቡራት ናይ ህይወት ሓበሻዊ ተኸታተልቲ ርእይቶኹም ነቐፈታኹም ምኽርኹም ኣብ ኮሜንት ኣቕምጡለይ። ብኻልኣይ ክፋል ክስካብ ንራኸብ ሰሰናይ ንዓኻትኩም።